Suna dede salame, lagenga dede salame, ritri dede salame, lagenga dede salame. ክልተ፣ ምርጫ። ሓጺር ዛንታ። ደራሲ ደንደን ሰለሙን። ጨው ቀትሪ ጸሓይ ካርቱም ትልከፍ ኣይነበረትን። ዓጸፌትኡ ኣብታ ጸባብ ገዛ ዝነበረ ቆይቁን ጭንቀትን ዝዓብለሎ ናይተን ሰለስተ ደቂ ሄዋን ብህየቱ ጸሓይ እዩ ነይሩ። ብዕድመ ካብ ኩለን ትዓቢ ፊዮሪ ነብሳ ትቆጻጸር ኣይነበረትን። ኣብ መሬት ተረይዓ ብሕርቃን ፍሕትሕት ዝበለቶ ሙቐት መቐመጫኣ እሳት ክፈጥር ዘኽእል ዓቕሚ ነይርዎ። ብዘይ ዕረፍቲ ምስ ብርቱዕ እስትንፋስ ትስሕቦ ዝነበረት ሹሻ ነታ ገዛ ብገመድ ትካዕ ኣብልኾ። ሙሉእ መዓልቲ ጫት ክትሕየኽ ስለ ዝወዓለት ኣብ ኣፋ ኮቦርታ ትሓጽብ ዘላ ክትመስል ምንቅስቓስ ከናፍራ ኣየቋረጸን። ውጥም ቅልቅል መልሓሳ ንትርኢታ ዘስሕቕ ምስሊ ከዓወሉ። ቁመት ኣብኣ በጺሑ ቁ ጥራይ ሒዙ እዩ ተሪፉ። ኮፍ ኢላን ደው ኢላን ዘፍሊ የብላን። ግዝፊ ነብሳ ዘይተቐጥቀጠ ፍርናሽ ይመስል። ምጭውቲ ገጽ ግን ነይራታ። ማዳ ኣብ ርእሲ ማዳ ዝተሓዛዘሎ ገጻ ኣብ ሓደ ክፍለ ግዜ ካብተን ጽቡቓት ደቂ ኣንስትዮ ከም ዝነበረት ኣሰሩ የጥፍአን። እዚ ኩሉ ናይ ሓጺር ዓመታት ለውጢ ነገር ስደት ዘስዓቦ ከልበትበት ምዃኑ ማንም ዘይክሕዶ ሓቂ እዩ። ብዘይ ብኡ ሓሙሽተ ትንፋስ ያፍርያ። ኣቦታት ደቃ ካብ ኣርባዕተ ሰብኡት ዝበቖሉ ብምንባሮም ካብ ክልተ ውለድ ከይትሕጎስ ንዝብል ምስላ ስለ ዝሓለፈቶ፣ ጠንቂ ዕንወት ጽባቐኣን ተስፋታታን ክኸውን ዝዓበየ ግደ ተጻዊቱ እዩ። ጎራዕራዕ ሹሻ ንርቡሽ መንፈሳ ነዳዲ ወሰኸሉ። ወልፋ ከምቲ ዝድለ ክቀዛዘ ምኽኣል ኣብይዋ። ንገመድ ሹሻ ሰንድያ ባኮ ብርንጅ ሽጋራ ከፊታ ኣቃጺላ ኣትከኸት። ስምዕኒ፣ ንስኺ ለይለይ ትብሊ ዕያል ኢኺ። መጻኢኺ ብዘይጠቅም ጥንሲ ከተጸልምቲ ኣይትፈትኒ። ፊዮሪ ብምርቃና ጫት ዝፈጠጠ ኣዒንታ ፈጠጥታ ወሲኻትሉ ካብ ሰፈሮም ተቦንቂሶም ክወጹ ደለዩ። ብፊታ ዝነበረት ሰሎሜ መንፈስ ፊዮሪ ከቢድዋ ርእሳ ኣድነነት። ዕጹው ኣኼባ ብሰንካ ዝተፈጥረ ብምንባሩ ብጭንቀትን ዓቕሊ ጽበትን መኸይዳ ተኸይዳ ብዘይካ ርእሲ ምድናን ካልእ ዝገበረቶ ኣይነበራን። ነፍሲ ወከፍ ቃል ፊዮሪ እሾኽ ጨዓ ኮይኑ ንኸብዲ ኣእምሮኣ ጠሮቕ ኣቢሉ መዝቅቖ ፓስታ ኣምሰሎ። ኣቲ ፊዮሪ፣ ንምንታይ ኢኺ ሕማቕ ትምነዪ? ነገራት እኮ ተቐያየርቲ እዮም። ካንኣን መግናሕቲ ዘስምዕ ንፊዮሪ ዓይና ኣፍጠጠትላ። ካንኣን ካብ ትርባዓ ናይ ፊዮሪ ፍርቂ ዕድመ ደፊና ከተብቅዕ ከም መሰታ እያ ትቖጽራ። ሳልሳይ ዓመቱ ዝረገጸ ምሕዝነተን ሕልፍያ መሓዙት እዩ ቀይርወን። ኣብ ሓደ ገዛውቲ ይቕመጣ ስለ ዝነበራ ነብሰንን ንብረተንን ገገዝአን ክበጻጻሕ ናይ ብኩራት መዓልቲ ይነበሮን። ኣብ መስተ ይኹን ኣብ ሹሻ ዘይናጻጸል ወልፊ ኣለወን። ነዊሕ ቁመት ካንኣን ብጎኒ ፊዮሪ ተሰሊፉ ክስጉም እንከሎ ራያ ዓይኒ ኮሜዲ ቆጺርዎ ብጥርሑ ሰሓቕ ይሽምት። ናይቲ ሙሉእ መዓልቲ ኣብ ገዛ ተዓጽያ ትውዕሎ ንምልኩዕ መልክዓ ኣብ ሓርጭ ከም ዝኣተወ ካዝሜር ከየብሰሎ ኣይተረፈን። ብጀለብያ ዝሽፈን ነብሳ መሳጢ ቅርጹ ኣፍ ልቡ ነፊሑ ክርኢ ዝእግሞ ኣይነበረን። ኣብ ዝኾነ ምንቅስቓሳተን ስጋን ጽላሎትን ብምንባረን ዘይፈልጠን ሰብ ኣይነበረን። ኣብ ድግስ ይኹን መርዓታት ብመስተ ክዘናግዓ ከምስያ እንከለዋ መብዛሕትኦም ዝዓበዩን ዝነኣሱን ደቂ ተባዕትዮ ንካንኣን ኣብ መጻወድያ ስምዒቶም ንኸእትውዋ ዘካይድዎ ቅልስ ይኹን መጻወድያ ብሰሪ ፍዮሪ ይፈሽል ብምንባሩ፣ ፈተውቲ ከነኣን ክበዝሑ እንከለዉ፣ ጸላእቲ ፍዮሪ ማዕሪኡ ጸጉሪ ርእሲ ይብዝሖም። ፍዮሪ ከም ንእሽተይ ሓብታ ልዕሊ ነብሳ ተፍቅራ ስለ ዝነበረት፣ ነቲ ሜሳ ዝኾነት ዓጁስ ፋራ ዝብሉ ቀንጠውቲ ኣእዛን ዝኾነ ሕሜታታት እዝኒ ከይሃበት ኣደ ኮይናታ። ኣብ ዝኾነ ዕላል ዘይሰማማዓ ብምንባረን፣ ኣብዚ ተኣፋፊ ጉዳይ ባህርያት ፍዮሪ ዓቢ ዕንወት ከየኸትል ዝፈርሐት ካንኣን ክትጥሕራ ኣይምጸለአትን። ካንኣን፣ ንምንታይ ክተገለ ዘይብሉ ትሕለቒ? ቃል እዩ ዘየውፅአ እምበር ኣይኣምነልክን እየ እኳ እዩ ዝብላ ዘሎ። ፍዮሪ ለሚን ዝመጽወት ክትመስል ገጻ ጸዋወገት። ኣቲ ፍዮሪ ሕማቕ ፋል ኣይትመነይ። ካንኣን ዘረባኣ ቅጭ መጺላ ብኹራ ኣፍንጫ ነፍሐት። ንኻርቱም ካብ ዝኣትዉ ሰሙን እዮም ኣቑጺሮም። ገዛ ተኻሪላ። ፍዮሪ ንዘረባኣ ኸሊፋ፣ "ናይ ናይ ገዛ ኢኺ ተኻሪላ ትብሊ ዘለኺ? ኣብ ገዛይ ዶ ኣይኮኑን ተኻሪዮም ዝነብሩ ዘለዉ? ነዛ ትድቅሰላ ዓራት ዘይብላ ጥርሓ ገዛ ተኻሪስ ገዛ ተኻሪላ ትብሊ? ናብዚ ገዛ ምስ ኣእተወ ዶ ኣይኮነን ገዲፍዋ ምስ ኣዕሩኽቱ ክቕመጥ ኣይከደን? ኣነ ዶ ኣይኮንኩን ሕማቕ ርኤ ኣብ ክንዲ ዓራት ትኾነታ ኢለ ምንጻፍ ኣይሃብኳን?" ፍዮሪ፣ እዚ ናይ ዓሚ ጉዳይ ስለ ዝኾነ ንኽልቴና ዝምልከተና ኣይኮነን። ናብ ጉዳይና ንእቶ። ፍዮሪ ገጻ ጠውያ ንሰሎሜ ጠሚታታ። ስምዕኒ፣ ምስዚ ሰብዚ ከመይ ዓይነት ርክብ እዩ ዘለኩም? ብጠመታ ዓይንታ ውሽጣ ከተንብቦ ዝደለየት ክትመስል ተኪራ ጠመተታ። ርክብና ደኣ ሰሎሜ ትምልሶ ጠፊእዋ ልሳና ተቖለፈ። ሻሞጥ ማርያም ግንቢ ዝኾኑ ቃላት ፍዮሪ ሕርሕራይ ገይሮም ቀጥቂጦም ትንፋስ ኣምልቕዋ። ንፍዮሪ ከም ዋና ገዛኣ ካብ ትፈልጣ ናይ ሰሙን ዕድመ ኣለዋ። ፋልማይ ክትሪኣ እንከላ ሕውስን ሰሓቕን ባህርያታ ተዓዚባ ቅሳነት ተሰሚዕዋ እፎ ይበለት። ኣብታ ጸባብ ንብረት ኣልቦ ገዝኣ ተኾርምያ ክትውዕል እንከላ ነገር ጋሻ ከይትጋየሽ ኢላ ኣብ ግዜ ምሳሕ እናጸውዐት ቡና ቋስያ ብዕላላ ኣዛንያ ብተስፋ ዘቕቢባታ። ምስ ግዜ ኩሉ ጸገማን ዛንታኣን ኣዕሊላታ። ሽዑ እያ ኣብታ ዓሚቕ ድንጋጽኣ ዘይምሕር ውሳነ ከም ዘለዋ ዝፈለጠት። ጓለይ ሰሎሜ ሓፍተይ፣ ፍቓደኛ ተኾንኪ ኩሉ ዛንታኹም ኣዕልልኒ። ካንኣን ዘይፈለጠቶ ተወሳኺ ዛንታ ከይህሉ ካብ ሰጋጋ ዘረባኣ ተዓዚባ ብፍሕሽው ገጽ ሓተተታ። ምስ ቢኒ ኣብ ተሰነይና እንተላሊና። ሰሎሜ ህድኣት ዘረባኣ ማይ ዝሑል ኮይንዋ ንኽተዕልል ተደረኸት። ጓል ተሰነይ ዲኺ? ካንኣን ክቃላዕ ዝጀመረ ዛንታ ሕንካኽ ክተርፎ ኣይደለየትን። ጓል ኣስመራ እየ። ንተሰነይ ደኣ እሞ ብኸመይ ከይድኪ? ጓል 10 ዓመት ከለኹ ማማ ዓሪፋ። ኣቦይ ኣብ ካልኣይ ዓመት እዩ ዓሪፉ። ሓንቲ ሰብ ዝነበረትኒ ሓትነ እያ ነይራ። ሓዳርን ውላድን ስለ ዘይነበራ ሓደራ ናይ ማማ ከይትዕብር ከም ኣደ ኮይና ኣዕብያትኒ። ብጽቡቕ ኣሐንቂቓ ዓቕሚ ሄዋን ኣብጺሓትኒ። ብድሕሪ እዚ ክትሓምም ስለ ዝጀመረት መብረ ኮና ኣብ ብዙሕ ስራሓት ፈቲነ ዝጠቅም ኣታዊ ስለ ዘይነበሮ ግን ከይፈተኹ ኣቋሪጸ እየ። ኣብቲ ግዜ እቲ ኣብ ተሰነይ ጽቡቕ ስራሕ ከም ዘሎ ብዕላል ዝሰምዕ ስለ ዝነበርኩ ኮፍ ኣይበልኩን። ተሰነይ ኣትየ ኣብ ሓደ ቤት መግቢ ስራሕ ጀሚረ። ለይትን ቀትርን እናሰራሕኩ ንነብሰይ ገዲፈ ንሓትነይ ኩሉ ደሞዘይ ክሰደላ ጀሚረ። ህይወት ተሰነይ ጥዒሙኒ ካብ ሓደ ደረጃ ናብ ካልኣይ ደረጃ ስራሕ እናተሰጋገርኩ ጽቡቕ ገንዘብ ክኽፈል ጀሚረ። ኣብ ዓመተይ ኣብ ሓደ ቤት ምግቢ እናሰራሕኩ እንከለኹ ምስ ቢኒ ተላለየ። ሽዑ ቢኒ ንስራሕና ዝኾን ማይ ብኣድጊ ጽዒኑ ይመላለስ ስለ ዝነበረ ሌላና ክዕምር ግዜ ኣይወሰደን። ምስ ግዜ ቢኒ ንፍቕሪ ሓቲቱኒ። ይፈትዎ ስለ ዝነበርኩ ሕራይ ኢለ ክምልሰሉ ግዜ ኣይወሰድኩን። ብድሕሪ ምዕጻው ስራሕ ቀጻሊ ክነማሲ ጀሚርና። ድንግልናይ ኣረኪበዮ። ኣብ ወርሒ ጥንሲ ከም ዝሓዝኩ ፈሊጠ ነጊረዮ። ተሓጒሱ ክመውት ደልዩ። ጥንሰይ ሳልሳይ ወርሒ ብዘቑጸረሉ ሓደ ምሸት ቢኒ ንሱዳን ክንሰግር ሓሳብ ኣምጽእ። ኣብ ወጻኢ ሃገር ሰብ ዝበሃል ስለ ዘይነበረኒ ፈሪሐ። ቢኒ ግን ሓደ ሃብታም ሓዉ ኣብ ጁባ፣ በኹሪ ሓዉ ኣብ ኣሜሪካ ከም ዘለዎን ንኽልቴና ናብ ዝመረጽናዮ ዓዲ ከእትዉና ዝጽግሞም ከም ዘየለን ነጊሩ ተስፋታት ሂቡኒ። ኣሚነዮ። ኣብ መንጎ ግን ሓትነይ ተዘኪራትኒ። እዚ ኩሉ ጨቖቕ ኢላ ኣዕብያትኒ ከይኣኽላ ኣብቲ መብረ ክኾነላ ዝግብኣኒ ግዜ ራሕሪሐያ ክኸይድ ሕልናይ ወቒሱኒ። ብፍቕርን ብሕልምን ቢኒ ሰኺረ ስለ ዝነበርኩ ግን ነግፈረግ ዘይብሉ ተበጊሰ። ብሰላም ከሰላ ኣቲና። ኣብ ሰሙኑ ንካርቱም ቀጺልና። መጀመርታ ኣዕሩኽቱ ተቐቢሎምና። ምስኦም ክልተ ሰሙን ተቐሚጥና። ብድሕሪዚ ገዛና ንፍለይሉ ናብዚ ካንሸሎ ኣምጺኒ። ከምቲ ዝረኣኽንኦ ኸኣ ምኽንያቱ ብዘይፈለጥክዎ ኣብዚ ገዛ ከም ዘለኹ ረሲዑ ምስ ኣዕሩኽቱ ተወጊኑ። እንታይ ግን እቲ ምኽንያት ምስ ኣዕሩኽቱ ዘወገኖ? ካንኣን ዘረባኣ ክወሓጠላ ኣይከኣለን። ኣታ ሃለው! ንምንታይ ብሓሶት ትሸፋፍንሉ? ፊዮሪ ነደረት። መሓዝጂ፣ እዚኣ ሳክት እያ። ኣፍቃሪ ኩሉ ግዜ ብዘፍቅሮ ኣማኽናዩ እሞ ናይዚኣ ግን በዚሑ። ንሱ ምስ ኣዕሩኽቱ ተፈልዩ ምቕማጡ ኮነ ኢሉ ዝወጠኖ እዩ። ንዓዓ ኣሽኪዑ ናብቲ ጁባ ዘሎ ሓዊ ክሰግር ሰባት ስለ ዝነገሩኒ ብኽሳዱ እየ ሓኒቐዮ። እንታይ ትብሊ ጓለይ? ካንኣን ገሪምዋ ርእሳ ነቕነቐት። ኣፍ ኣውጺኡ፣ እዚ ውላድን ንስኽን ኣይተድልዩንን ኢኹም ዘይበላ እያ ትጽበ ዘላ። ካብ ዝገብሮ ዘሎ ዕዉር ጥልመት ዝኸፍእ እንታይ ክመጸኪ ትጽበዪ ኣለኺ? ብቐዳማይ ግድነት ሓዲኡ ኣፍልጠኒ በልዮ ኢለ ልኢኸኪ ነይረ። እንታይ ኢልክዮ? ክረኽቦ ኣይከኣልኩን። ሰሎሜ ከይፈተወት ሓሰወት። ምስ ተጎጓ ሕርቃና እያ ረኺባቶ። ኩሉ ብዛዕባ መጻኢኣን ናይ ዘለዋ ሃለዋትን ኣስሚዓቶ። ዓቕሊ ክትገብር ደጋጊሙ ዝተዛረባ ብልሒ እምነቱ ከም ዝጎደመ ክትርዳእ ኣይጸገማን። ጠንቂ ምድሕርሓሩ እቲ መልሲ ካብኡ ዝምንጩ ክነሱ ክበርሃላ ኣይከኣለን። ኮይኑ ተሪፉ ግን ክጠልማ ምዃኑ ኣብተን ከም ሌባ ብፍርሒ ዘቕባሕባሓ ዝነበራ ኣዒንቱ ነጸረላ። ስለምንታይ ግን? ዝብሉ 10 ሕቶታት እሾኽ ኳኺቶ ኮይኖም ንስጉምቲ ሓሳባታ ወጊኦም ኣድመይዋ። መዓረይ ካልእ ንፈልጥ። ፊዮሪ ሓሶታ ቅጭ ኣምጺኡላ ገጻ ጸወገትላ። ቅድሜኺ እየ ጸሓይ ርእየ። ክንድቲ ናትኪ ዕድመ ድማ ኣብ ዕውልናን ኣብ ኬፋትን ዓንዲረ። ብማዳ ድስቲ ውራይ ዝፋሕፍሐ ጨርቂ ዝመስል ዘሎ ገጸይ ከምዚ ነበረ። ጽብቕቲ እየ ነይረ። ኮይስ ከምዚ ናትኪ ሓደ ካራቴስታ መልሓሱ ንልበይ ፌንታ ዓጽዩ ጥኒስኒ። ከም ዝጠነስኩ ምስ ሓቀኽዎ ንግዜኡ ንዓይ ከሐጉስ ተቐቢሉኒ ከብቅዕ ኣይጸንሐን። ነዴኺ ማይ ውረድላ ኢሉ ኣሽኪዒኒ ንስደቱ ከይዱ። ጓል ተቐባሽ ከግድሰኒ ድዩ? ሻሕ ኣቢለዮ። ብድሕሪኡ ካብ ሰለስተ ሰብኡት ወሊደ። ውላድ ሃብቲ ይበሃል እሞ ንዓይ ግን ጸፋር ሃብቲ እዩ ኮይኑኒ። እቲ ጸገም ቆልዑ ናይ ዘብዛሕካ ዘይኮነ ኣሰብኡት ናይ ዘብዛሕካ እዩ። ዝሕውል ኣለይ መለይ ዝብል ዘይብልኪ ምስ ቆልዓኺ ናብራ ስደት ክትወጽኢ ኣይትኽእልን ኢኺ። ንዓይ እንዶ ርኣይ፣ ብዘይካ ጭንቀትን ምረትን እንታይ ረቢሐ? ሰሎሜ ንፍዮሪ ከምዛ ሪኣታ ዘይትፈልጥ ኣዒንታ ኣጨምቲላ ጠመተታ። ኣብ ገጻ ዝነበረ ማዳ ቀጸላታት ኣውጺኡ መጠቃ መሲሉ ምስ ረኣየት ብስንባደ ልባ ተመልሐ። ንህይወታ ዘይተፈልጠ ዓመታት ኣናጢራ ከመይ ዓይነት ምስሊ ከም እትሕዝ ብዓይኒ ሕልናኣ ክትቀርጾ ፈተነት። ናይ ፍዮሪ ማዳ ተወላሊዱ ኣብ ገጻ ክጥቃዕ ምስ ረኣየት ብስንባደ ንስእሊ ኣእምሮኣ ተጸሂና ደምሰሰቶ። ፍዮሪ ስለምንታይ ግን ካብ ልሳኑ ዝኾነ ቃል ከይሰምዐት ክትውስን ተደፋፊኣ? ካንኣን ዘይምስምማዓ ብዓውታ ድምጺ ኣስምዐት። ካንኣን ንምንታይ ኢኺ ህይወት ካርቱም ከም ዘይትፈልጥዮ ትኾኒ? ሊሊ ምስ ጥንሳ ዶ ኣይኮነን ሰብኣያ ኣይፈልጠክን እየ ህይወትና ንግበር ኢሉ ይጠለማን? ምሕረት ሰብኣያ ክልተ ወሊድላ ከብቅዕ ኤሮጳ ምስ ኣተወ ዶ ኣይኮነን ቁሊሕ ዘይብሉ ገዲፍዋ ምስ ካልኡ ዶ ኣይተመርዓወን? ሩታ፣ ሰገን፣ ዘቢብ ክንደይ ክንብለን? ኣሰብኡተን መምስ ወለዱ ዶ ኣይኮኑን ዝሸንድሕወን? ኩላተን ከመይ ዓይነት ከርፋሕ ህይወት የሕልፋ ኣለዋ ማንም ነባሪ ካርቱም ዝፈልጦ ሓቂ ንምንታይ ከም ዘይትፈልጥዮ ኮንኪ ክትክሕድዮ ትፍትኒ? ያ በጃኺ ፍዮሪ፣ ጡፍ በልዮ ዘረባኺ። ሰብ ኮይኑ ዘይጋገ የለን። እዚ ኸኣ ብወግዒ ንጥንስኺ ዝደለኽዮ ግበርዮ ይበላል። ጽባሕ ንግሆ ናብ ልቡ ምለስ ይኸውን። በጃኺ ኢለኪ እስከ ዘይኮነ ኣይትዛረቢ። እግሩ ከይኣተወ ኣሽኪዕዋ ክሃድም ዝጀመረ ምስ ግዜ ዝቐስን ዶ መስለኪ? ካብ ምስ ኣዕሩኽቱ ተጸጊዑ ተርሙስሙስ ካብ ዝብል ጥንሱን ሰበይቱን ዶ ይዓብይዎ? ዝተሰደዶ ገንዘብ ካብ ዓዲ መህደሚ ክኾኖ ካብ ዝዓቕሮ ካልእ ይትረፍ ንምንታይ ከምታ ገዛ ዝፈለየላ ኣቑሑታ ዘይገብረላ? ስምዒ ሰሎሜ፣ ዕድል ጓል ሓንሳብ እያ። ተተሰይራ ዝጽግን ኣይብላን። ኣነ ሓደ ፋርማሲ ዝሰርሕ ጥንሲ ዝሰድድ ኣሎ ከራኽበኪ እኽእል እየ። በለ ክትፈልጢ ሎሚ ይሰዶ ጽባሕ ይሰዶ። ካንኣን ንስኺ ወላ ሓንቲ ትፈልጥዮ የብልክን። ህይወታ ከም ናተይ ክባላሾ ደሊኽዮ? ሰብ እኮ ነናቱ ጽሕፍቶ እዩ ዘለዎ። ምሳኺ ኣበካቶ ዘዘራርብ የብለይን። ሰሎሜ፣ ሓንቲ ዘረባ እየ ክዛረበኪ ዝደሊ። ንሳ ኸኣ ካባይ ተማሃሪ። ሰሎሜ ኣየናይ ትምህርቲ ከም ትመርጽ ተዋጃቢርዋ ብንቕሕቲ ዓንዘዘት። ኣብ ናይ ካርቱም ዓለመ ህይወት ቋሕ ሰሚላ ብዘይካ ቢንያም ትጥምቶ ሰብ ኣይነበራን። ካብ ተሰነይ ክትወጽእ እንከላ ለቖታ እምነቱን ፍቕሩን ጠርንቕ ኢላ ምንባራ ናይ ትማሊ ተዘክሮኣ እዩ ነይሩ። ኣብ መሰጋገሪ ሓደ ወደብ ሰንከልከል ምባሉ ግን እቲ ጠንቂ ዘይተፈትሐ ሕንቅል ሕንቅሊተይ ኮይንዋ። ኣሽሓት ፍረ ዘርኢ ሕቶታት ንኸብዳ ኣእምሮኣ ፈኾኽ ኣቢሎም ኣጢንሶማ ከብቅዑ ክትሓርሶም ኣይደለየትን። ጸሊእዋ ከይትብል ዘይዕጸፍ ማሕልኡ ታኮ ኮይና ዓገታ። ውላዱ ክሕደልዮ ከይትብል ክትወልዶ ከም ዘለዋ ኣብ ኣእዛን ሕልናኣ ዝተሰመረ ቃላቱ ብቐሊሉ ዝድምሰሱ ኣይነበሩን። ዝደብዘዘ ዒንታ ብሃንደበት ጥልመት ዕውረት ከይወርሶ ፈሪሓ ናብታ ኣብ ግዜ ሽግራ ትዝክሮ ፈጣሪኣ ክሳዳ ኣንቃዕሪራ ሲንጎኣ ኣሕሊፋ ጸሎታ ኣዕረገት። ፊዮሪ ናይ ሹሻ ሓዊ ክቕህም ሪኣ መንቀርቀር ኣልዒላ ክትቅይሮ ኣብ ዝበለትሉ ኣብ ምንጻፍ ምድሪ ቤት ዝነበረት ሞባይላ ናይ ደወል ድምጺ ኣስምዐት። ወዲ ሓጂ ዝብል ስም ደዋሊ ሪኣ ማይ ፍርሂ ሙዒጋ መቐበሊ ደወል ጠወቐት። ደዋላይ ቢንያም ዘይፈልጦ ሓላዊኡ ዝቖጸረቶ ብምንባሩ ሕማቕ ሓሳባት እናኣሰላሰለት ሃሎ ክትብል ኣድመጸት። ሄሎ ጓል ተቐባሽ፣ ኣቲ እቲ ወዲ ደኣ ኣሽኪዕና እንዲ ከይዱ። ኣታ እንታይ ኢኻ ትብል ዘለኻ? ፊዮሪ ብስንባደ ካብ ዝተቐመጠቶ ተንሲኣ ተንበርከኸት። ካንኣንን ሰሎሜን ስንባደ ፊዮሪ ኣሰንቢድወን ብሓንሳብ ብፍርሂ ዓይኒ ጠመተኣ። ቅድሚ ትማሊ እንዲ ኣሽኪዕኒ ከይዱ። ደዋሊ ኣብ ከባቢኡ ዝተወልዐ ሙዚቃ ንድምጺ ከይቀብሮ ፈሪሁ ብዓውታ ኣድመጸ። ናበይ ከይዱ? ንሊብያ። እንታይ? ፊዮሪ ኣውያ ዝተሓወሶ ስንባደኣ ንገዝኣ እናወጸ። እዚ ዛንታ ብድሕሪ ቢንያም ንሊብያ ምኻዱ እንታይ ኣጋጢሙ ዝብል ሕቶ ክለዓል ግድነት እዩ። ሰሎሜ ብድሕሪ ምኻድ ቢንያም ኣብ ከመይ ዓይነት ኩነታት ወዲቓ ትኸውን? ፊዮሪ ሰሎሜ ኣብ ሕማቕ ከይትወድቕ ኢላ ነቲ ጥንሲ ክትንጽሎ ዝብል ውሳነኣ ድግድጊት ተዓጢቓ ኣኹዲዳትሉ እያ። ካንኣን ሽግር ሰሎሜ ሪኣ ምስኣ ጸጊዓታ ልዕሊ ሃብቲ ኮይናታ። ንማዕበላት ፊዮሪ መዓልቲ ሰንበት ኮይና ኣህዲኣቶ። ሰሎሜ 5 ኪሎ ዝምዘን ህጻን ተወኪራ። ደሃይ ቢንያምከ? ቢንያም ዕውር ኣተሃዳድምኡ ብጥልመት ጭካነ ኣይደበሶን። ኣብዚ ሕጂ ሰዓት ሰሎሜ ምስ ውሉዳ ኣብ ሕቑፎ በዓል ቤታ ኣብ ኤሮጳ ትነብር ኣላ። ፊዮሪ ፕሮሰስ ሰሊጥዋ ምስ ደቃ ኣብ ካናዳ ክትኣቱ እንከላ፣ ካንኣን እውን ኣብ ኣውስትራልያ ኣትያ። ክልቲኤን መሓዙት ስሕት ኢለን ብደወልን ብጽሑፍን ክራኸባ እንከለዋ፣ ንሰሎሜ ከየልዓላኣ ኣይሓልፋን እየን። ፊዮሪ ቀጻሊ ሰሓቕ ኣሰንያ ከም ማስቲካ ትሕይኻ ዘረባ እንተነበረታ ሓንቲ እያ። መሓዝቺ፣ ወዮ ክንጸል ዝሓስቦ ቆልዓ ደኣ ጎቢዙ። ርኢኽዮ ዶ? ትብል እያ። ነዛ ዘረባ ከተውጽኣ እንከላ ውሽጣ ጽቡቕ ይስምዓ ኣይነበረን። ኣብዛ ዓለም ሰኣን ህዉኽ ውሳነ ብዙሓት ዝተነጸሉ ዕሸላት ኣለዉ። ብዙሓት ኣዴታት ከኣ ንምንጻል ዝብል ሓሳብ ነጺለን ዝወለዳ ኣለዋ። ቅድሚ ምዝላልካ ኣበይ ከም ትዓልብ ምፍላጥ ብልሒ እዩ። ተፈጸመ። ሓጺር ዛንታ፣ ክልተ ምርጫ። ደራሲ ደንደን ሰለሙን።